ሰላም ዝኸበርኩም ተኸታተልትና ከመይ ትዕሉ እምባርከስ ናይ ሰዓት ዜናታት ዘመጽአኩም ኣለኹ መጀመርታ ግን አርስታቱ ጅግንነትኩምን ውህደትኩምን ኣብ ቅራዳሳትኩም ሪና ያክብሉ ሱዳናውያን ተመዛበልትን ህዝቢ ኤርትራ ዘለዎም ናዕዳ ገሊጾም ቻይናን መራሕቲ ሃገራት ዓረብ ፖለቲካዊ ቅልውላውን ሓቢረን ክፈትሓ ፀዊዑ ባይደን ዩክሬን ኣጽዋራት ኣሜሪካ ተጠቂማ ውስን ዕላማታት ሩስያ ክትወቅዕ ፈቂዱ ካልኦትን ዝብሉ ዜናታት ሒዝና መጺናኩም ኣለና ሰናይ ምክትታል ንህዝቢ ኤርትራ ጅግንነትኩምን ውህደትኩምን ኣብ ቅራዳሳትኩም ሪእናዮም ክብሉ ሱዳናውያን ተመዛበልቲ ወዲሶም ኣብ ውሽጥን ወፃን ዝነብር ህዝቢ ኤርትራ ንመበል 33 ዓመት ናጽነቱ ውሕስነት ሰላም ብምኽታብ ታሕቲ ዝብል ቴማ ከመወዳሳት ኣዳልዩ ብውዕውዕ መንፈስን ደስታን ኣብ ምጽምባል ቀኒሎም ነቲ ብምሕዳር ከባቢኡ ዝተኣንገደ ውራያት ናጽነት ንምዕዛብ ዘውራብ ዘይተባህለሉ ነቲ ጽምበል ድምቀት ዝወሰኽሉ ሱዳናውያን ኣብ ታዝብታትዮም ንሳቶምን ኣብ መንጎ ኤርትራውያን ኣሕዋቶምን ሓቶምን በኽብሪ ተቐሚጦም ንኽብሮም ዝተወልዑ ደርፍታት ሱዳን እናስተመቕሩ ሓገሶም ይገልጹ ነበሩ። ኣብ ማዕስከር ደንደን ቀጽሪ መንበሪ ሓርበኛታት ስንኩላት ኩናት ኣብ ዝተዳለወ ከመወዳሳት ታስታት 100 ዝኾኑ ሱዳናውያን ዕዱማት ተሳቲፎም ነይሮም። ንገለ ካብኦም ብዛዕባ ናጽነት ኤርትራ ሓፈሻዊ ኣፍልጦምን ጠብላሕቶምን ክገልጹ ኣብ ዝተሓተትሉ ግዜ ፈለማ ዝተወከስናዮ ኣሽረፍ ዓሊ እዩ። ህዝቢ ኤርትራ ጀጋኑ ደቂ ሰዊ በልጹም ናጽነት ዝተጎናጸፈ ክቡር ህዝቢ እዩ። ሓጅኻ እንኳዕ ናብ መበል 33 ዓመት ናጽነት ካብ ከዓካ ክብሎ ደሊ ቀጺለ ህዝብን መንግስትን ኤርትራ ህይወት ሱዳናውያን ንምውሓስ ዝተጻወትዎ ተራ መዐቀኒ ይረኽበሉኒ ከመስግኖም ድማ ፈቱ ካብ መራሕኩም ክቡር ፕሬዚደንት ኢሳያስ ኣፈወርቂ ጀሚርኩም ምሰናደው ምባልኩም ኢድኩም ብጽቡቕ ተፈደይዎ ጥራይ ዝብል እዚ ኩሉ ኣብ ሃገርና ኣጋጢሙ ዘሎ ሽግር ተወዲኡ ሱዳን ሰላማት ተመሊሱ ናብ መረበትና ክንምለስን ዝቕጽል ዓመት በዓል ናጽነት ኤርትራ ሓቢርና ከንጽምብሎ ምንከኣምና ክብል ርእይቱ ሂቡ ካብኡ ቀጺሉ ዝተዛረበ ሞኣብ መሐመድ እዮም። ኣነ ካብ ዞባ አልጀዚራ ማእከል ሱዳን የመጽ ሓወስ ኤርትራኻ ጅግና ተቐላሳይ ጸላእቱ ዘድነነ ነፈተውቱ ዘኹርዕ ህዝቢ እዩ። ኣነ ሕጂ ኣብ ማእከሉ ምስተቐመጥከ ዝያዳ ፈሊጠዮ ንናጽነትኩም ልዑል ፈጣሪ ብሰላም ይቐጽላ ንናጽነት እተመቅሮ ሰላም እያ ብምኽንያት መዓልቲ ናጽነት ጎደናታት ኣስመራ ከምኡውን ከባቢታት ከተማ ኣስመራ ብዳሳት ናጽነትን ንዑ ዘማዕርጉ ዝተፈላለየ ጭርሖታትን ማዕሪጎም ምስ ረኣኽዎም ኣዝየ ተሓጒሰ ጅግንነትኩምን ውህደትኩምን ኣብ ውሽጢ ቅርዓዳሳትኩም ርእዮ ድሕሪ ምባል ህዝብን መንግስትን ኤርትራን ኣሕዋት ሱዳናውያን ዝገበሮ ዘለዉ ድጋፍ ድማ ኣመስኪና ሞኣብ መሐመድ በመቐጻል ፍትወት ኤርትራውያን ንሕና ተመዛበልቲ ሱዳናውያን ናብ ኤርትራ ከም ስደተኛታት ዘይኮንና ኣብ ሃገርና ዘለና ኮይኑ ክሳብ ዘስምዓና ከም ዜጋታት ኣብ ውሽጥኹም ሓቒፍኩም ትንከባኸቡን ኣለኹም ናይ ብሓቂ ኣብ ውሽጢ ሃገረይ ዘለኹ ኮይኑ ዝስምዓኒ እዚ ዝምድና እዚ ኣብ መንጎ ክልቲኡ ኣሕዋት ህዝብታት ነባሪ ምዃኑ ከዓ እርዳኒ ካብዚ ንላዕለ ሰጊምኩም ክርኢ ድማ እብህግ ክትብል ዝተሰማዕ ሓጎስ ኣካፊላ ኣብቲ ኣብ ቤት ምርቲ ሓድነት ቪላጆ ዝተሰርሖ ከመወዳሳት ድማ ሰልዋ ሰዲቅ ከምኡውን ከሊፋ ሓቢብ ዝተባህሉ ክልተ ሱዳናውያን ከም ዝኽብሉ ተዛሪቦም ሰልዋ ሰዲቅ ኣነ ብሰንኪቲ ኣብ ዓድና ተኸሲቱ ዘሎ ኩናት ካብ ካርቱም ተመዛቢሎም ኣብ ኤርትራ መጽኦም ብሰላም ካብ ዝነብሩ ዘለዉ ሱዳናውያን ሓንቲ እየ መንገዲ ኤርትራ ናብ ሃገር ሱዑድያ ክንከይድ እናተቐራረብና ከዓ ጽቡቕ ዕድል ኮይኑ መበል 33 ዓመት ናጽነት ኤርትራ ገጢሙና ነብዕሎ ኣለና ሕጂኻ ኤርትራውያን ድሕሪ ብዙሕ ከርተትን ሓሳረ መከራን ዝጨበጥኩም ናጽነትኩም እንኳዕ ከምዚ ኢልኩም ተሓጒስኩም ከተብዕሉ ኣበቓዕኩም ብወገነይ ኣብዚ ክቡር በዓል ክሳተፍ ምኻለይ ባህታን ፍሉይ ክብርን ስምዓኒ ኢላ ሰልዋ ሰዲቅ ስዒባ ብዓቕመይ ሕብረተሰብ ገለ ሃገራት ፈልጤ እቲ ዝረኣኽቦ ሕብረተሰብ ግን ምስ ኤርትራ ሕብረተሰብ ዝነጻጸር ኣይኮነን ኤርትራውያን ኣብ ሰብ ልዑል ክብሪ ኣለኩም ንጋሻ ማዕረ ነብስኹም ኢኹም ተኽብርዋን ተፍቅርዋን ሕብረተሰብ ኤርትራ ናቱን ዜናቱን ዝፈልጥ ንቑሕ ህዝቢ እዩ ኣብ ሃገርና ሸጊርና ክንዕቆብ ናብ ዝመጺና ብጽቡቕ ተቐቢልኩም ትሕባቡናን ትተሓባበሩናን ኣለኹም በዚ ኣጋጣሚ ብጽቡቕ ክገልጾ ዝደሊ ናብ ኤርትራ ምምጻእና ፈሊጡ ዝጸንሐ ኣብ ሱዳን ጎረቤትና ዝነበረ ኢብራሂም ዝተባህለ ኤርትራዊ ዕዱማት ተሳተፍቲ ናይ ዘኽብርትን ረዛንን ዕለት كون سلاز حبرنا إنا نابز مزينا ንኢብራሂም ዳኣ ከም ኣብነት ጠቒሰ እምበር ዝረኸቡና ኤርትራውያን ኣብ ዝኾነ መወዳሳት ክንጽምበር ዓድ መቕሪቦም ልናዮም ፌስታኹም ዝወዳደሩ የለን ኣዝና ተሓጒስና ኤርትራውያን ከና ድማ ውዕልና ክትብል ስምዒት ኣገሊጻ ንሳ ቐጺላ ካብ ሃገርና ናብ ኤርትራ ክንዕቆብ ኣብ ዝመጸናሉ ክቡርን ህዝብን መንግስትን ኤርትራ ልበኻ ዝትንክፍ ሓውነታውን ሰብኣውን ኣቀባብላዮም ገይሮምልና ነቲ ንደገ ክኸይድ ዝደሊ ሱዳናዊ ኸ ኩሉ መዳያዊ ደገፍን ኣሳልጦን ይገብርሉ ኣለዉ ከም ዝገብር ህዝብን መንግስትን ዘላለማዊ ረህዋ ሰላም ቅሳነት ብልጽግናን ዕብየትን ይኸትምነየሉ ሰላምን ፍቅርን ህዝቢ ኤርትራ ቀልባዕባዕ የበለናን ለዋዱ ክትቆጣጠሩ ዘይትኽእል ስምዒት ዝፈጥረልካ ነባርን ሰላምን ብልጽግና ምንየሎም ኣብ መወዳእታ ኣብ ውሽጥን ደገን ዝነብር ህዝቢ ኤርትራ እንኳን መዓልቲ ናጽነትኩም በሰላም ከተብዕሉ ብቃዕኩም መብለኩም ብምባል ሰናይ ሙንየት ኣገሊጻ
ሞሳድ ንቤንሱዳ ፈራሪሕዋ ተባሂሉ ኣብዚ ሄግ ዝርከብ ዓለም ለኻዊ ቤት ፍርዲ ከም ኣኽባሪት ሕጊ ዘላ ቤንሱዳ ትበሃል ዳኛ ብናይ እስራኤል ናይ ስለያ ክፍሊ ሞሳድ መፍራሕ ከም ዝበፅሓ ተገሊጹ። እዚ ዝበሃል ዘሎ እምበር ኣብ ሄግ ዝርከብ ቤት ፍርዲ እስራኤል ገበናት ኣንጻር ደቂ ሰባት ትፍጽም ኣላ ኢሉ ውሳነ ከየሕልፍ መታን እስራኤል ነቶም ድያኑ ሓደ ብሓደ እናሃደነት ኣነወርን ኣጽያፍን ምስልታት ከተልግበሎም በቲ ልሙድ ተጋብራ ጸይፊ ምሕላብ ኣጽቃ ትሰርሓሉ ምህላዋ ይዝግለጽ ዘሎ። ከም ኣካል ናይዚ ድማ ዘጋርዲያን ሳብ ዘካየደቶ ምድቓቕ ሰፊሩ ከም ዘሎ ሞሳድ ናይ እስራኤል ነዚ ትእዛዝ ካብ ቀዳማይ ሚኒስትር ቤንያሚን ኔታንያሁ ተቐቢሉ ኣብ ልዕሊ ስድራ ቤት ናይዛ ኣኽባሪት ሕጊ ኣነወርቲ ዝኾኑ ተግባራት ክህንድስን ክስንድን ንመኸትከቲኣ ከም ዝተጠቀመሎምን ይቃልዕ ኣሎ። እዚ ንበዓል ቤታ ዘነወር ቪድዮታት ሳሳል ድምፂ ወዘተ ኣብ ኒውዮርክ ማንሃተን ኣብ ዝርከብ ሆቴል ተቐዲሑ እዚ ኣኽባሪት ሕጊ ኣብ ልዕሊ እስራኤል ናይ ገበና መርመራ ዕላዊ ከይግበር ቆላፊት ክትከውን ከም ዘፈራርሓ ይግለጽ ኣሎ። ዮሲ ካህን ነዛ ኣኽባሪት ሕጊ ብኣካል ቪድዮታት በዓል ቤታ ኣርእዋን መቸም ድሕነትክን ድሕነት ስድራ ቤትክን ኣብ ሓደጋ ክትእትዉ ትደሊኺ ኣይብልን፣ ስለዚ ሃየ ከንንከባኸበኩም ሓጎዝና ክብል ከም ዘጠንቀቐ ተፈሊጡሎም። እዚ ንስነ ምግባር ዓሊሙ ግዳያት ብዝገበሮ ወይ ዝለገቦም ነውሪ ክሽቕረር ዝገብር ስልቲ ንውልቀ ሰባት ብሞራልና ተሓሳስባን ንምሕሳይ ዝስርሐሉ ሓያል መቑሑ። ቻይና ንመራሕቲ ሃገራት ዓረብ ፖለቲካዊ ቅልውላውን ሓቢረን ክፈትሓ ጸዊዑ። ኣብታ ኣብ ርእሲ ከተማ ቻይና ቤጂን ተጀሚሩ ዘሎ ጉባኤ ቻይናን ሃገራት ዓረብን ንጥቕንዳ ተኩሩ ኣብ ጉዳይ ቃዛ ጥራይ ገይሩ ተባሂሉ ዝውቀስ ፕሬዚደንት ሺ ጂንፒን እተን ሃገራት ንፖለቲካዊ ቅልውላዋትን ሓቢረን ክፈትሓ ጸዊዑ። እታ ኣብ ቻይና ትማል ሐሙስ ዕለት 30 ግንቦት 2024 ዝጀመረ ምትእኽኻብ ጉባኤ ምትሕግጋዝ ቻይና ዓረብ ኣብ ትሕቲ ዝብል መልእኽቲ ዝሰላሰል ኮይኑ እቶም መራሕቲ ሃገራት ዓረብ ናብ ቤጂን ብምእታው ጉዳያቶም ከም ዝዘራረቡ ብሉ ተንተንቲ ፖለቲካ ይረድኡ። ፕሬዚደንት ሺ ኣብ ትማል ሐሙስ ዘስምዖ መደረ ሽግር ቃዛ ካብ ተቐዳምነት ሂቡ ክስራሐሉ ዝደሊ ምዃኑ ጠቒሱ እዩ። ፕሬዚደንት ሺ ብምቕጻል ኣብ ማእከላይ ምብራቕ ዘየቋርጽ ቅትለትን ጥሕሰት ሰብኣዊ መሰላትን ክቕጽል ስለ ዘይክእል እቲ እንኮፍታ ሕላዊ ክልተ ሃገራት ክብል ኣብ መደርኡ ገሊጹ። ቻይና ካብ ነዊሕ ግዜያት ሒዛ ፍልስጤምን እስራኤልን ክልተ ሃገራት ኮይነን ብማዕረ ዝነብራሉ መንገዲያ ክድግፍ ጸኒሓ። እዚ ናይ ቻይና ሓሳብ ድማ ውድብ ሕብራት ሃገራትን ብዙሓት ሃገራት ዓረብን ዝቕበሎ መርገጺ ምዃኑ ተንተንቲ ፖለቲካ ይገንዝቡ። ኣብ መንጎ ቻይናን ሕብራት ኢማራት ዓረብን ዘሎ ዝምድና እቲ ሃገራት ዓረብ ኣብነት ክኸውን ዘለዎ ርክብ ምዃኑ ፕሬዚደንት ሺ ኣብ መደረ ምግላጹ ጸብጻባት ካብ ቻይና እየመልክቱ። ባይደን ዩክሬን ኣጽዋራት ኣሜሪካ ተጠቂማ ውሱን ዕላማታት ሩስያ ክትወቅዕ ፈቒዱ። ፕሬዚደንት ኣሜሪካ ጆ ባይደን ዩክሬን ኣብ ዋሽንግተን ብዝረኸበቶ ሓገዝ ኣጽዋር ንገለ ዕላማታት ሩስያ ክትወቅዕ ኣፍኪዱ። እዚ ፍቓድ ኣብ ጥቓ ዞባ ካርኪቭ ንዝርከቡ ዕላማታት ጥራይ ንምውቃዕ ዝዓለመ ከም ዝኾነ ሰብ መዚ ኣሜሪካ ገሊጾም። ሓደ በዓል መዚ ኣሜሪካ ንቢቢሲ ከም ዝበሎ ጉጅሉ ነቲ ዩክሬን ክትወቅዖ ዝድለ ዘሎ ዕላማታት ሩስያ ኣጽዋራት ኣሜሪካ ተጠቂማ ግብረ መልሲ ክትህብ ከም ትኽእል ከረጋግጽ መምርሒ ተዋሂቦ ነይሩ። ሓይልታት ሩስያ ኣብቲ ኣብ ጥቓ ደቡብ ሩስያ ዝርከብ ካርኪቭ ሃንደበታዊ መጥቃዕቲ ብምኽፋት ኣብ ዝቐረባ ሰሙናት ኣብቲ ዞባ ዓወታት ተመዝጊቦም ኣለዉ። ሰብ መዚ ዩክሬን ሩስያ ኣብ ከባቢ ካርኪቭ ኣብ ሓደ መንበሪ ህንጻ ዝፈጸመቶ ደብዳብ 3 ሰባት ከም ዝተቐትሉን 16 ከም ዝተጎድኡን ብዓርቢ ገሊጾም። እቲ ኣሜሪካዊ በዓል መዚ ንቢቢሲ ኣብ ዝሃቦ ቃል ኣብ ኣጠቓቕማ ሰራዊት ስርዓት ታክቲካዊ ሚሳይል ወይ ድማ ኣብ ውሽጢ ሩስያ ናይ ነዊሕ ርቀት መጥቃዕትታት ኣብ ምክልኻል ዝምልከት ዝነበረና ፖሊሲ ኣይተለወጠን ኢሉ። እዚ በዓል መዚ እዚ ሓድሽ ፖሊሲ ነፈርቲ ሩስያ ምጥቃዕ ዘጠቓልል እንተኾይኑ ዝቐረበሉ ሕቶ ንዓቶም ነታ ከተጥቅዖም ክትመጽእ ነፋሪት ሩስያ ኣብ መሬት ሩስያ እንከላ ወቂዖም ከውድቋ ከም ዘይክእሉ ነጊርናዮም ኣይንፈልጥን ብምባል መሊሱ። ጉዳያት ወፃኢ ዋይት ሃውስ ኣብዚ ጉዳይ ቀጥታዊ መልሲ ኣይሃበን ዘሎ። ዓባይ ብሪጣንያ እውን ዩክራይን ካብ ምዕራባውያን ዝረኸበቶም ኣጽዋራ በጠቓቕሞም ዝተነበሩ እገዳታት ምንፍኻስ ድልውቲ ከም ዝኾነት ቅድም ክብል ኣፍሊጣ እዮም። እዞም ስጉምትታት ነቲ ግጭት ከጋድዎ ይኽእሉ እዮም ዝብል ሸቕሎት ኣብ ዝሰፈነሉ ብዙሓት መራሕቲ ኤውሮጳውን ኣብ ዝቐረባ እዋን ኣብ ኣጠቓቕማ እዞም ኣጽዋራት ዝነበረ ገደባት ክልሕልሕ ከም ዘጸውዑ ይፍለጥ። ዓባይ ብሪጣንያ እውን ዩክሬን ኣብ ኣጠቓቕማቶም ካብ ምዕራባውያን ዝረኸበቶም ኣጽዋራት ንዝተነበሩ እገዳታት ንምፍካስ ድልውቲ ከም ዝኾነት ኣፍሊጣ እያ። ንዩክሬን ዝበዝሕ ኣጽዋር ዘዕጠቐት ኣሜሪካ ቱኪናት ክብእስ ይኽእል እዩ ካብ ዝብል ስጋት ኣብ ኣጠቓቕሞም ንዝጸንሐ እገዳታት ከይዘልቕ ክትቃወም ጸኒሓ እያ። እምበርከት ዝኸበርኩም ተኸታተልትና ናይዚ ሰዓት እዚ ዜና መሰናዶና ኣብዚ ይፍጸም። ሓድሽ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።